ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ መደብና ኸዓ ብዛዕባ ኦምስ ሎው ይኸውን። እዚ ኦምስ ሎው ዝብል ሕጊ ኢና ክንርኢ። እዚ ኦምስ ሎው ዝብል ሕጊ ከምዚ ዓይነት ፎርሙላ እዩ ዝጥቀም። እዚ ፎርሙላ ወይ ከዓ እዚ ኢኩዌሽን V ይኸውን I ዝረብሖ R እዩ ማለት እዩ። በዚ ጌርና፣ በዚ ፎርሙላ ጌርና ኣብነታት፣ ቁሩብ ኣብነታት ካልኩሌሽን ክንሰርሕ ኢና። ኦኬ፣ ቅድሚ ምጅማርና ግን ሕርፍፍ ዝበለ እዚ V ንምንታይ ይውክል፣ እዚ I ንምንታይ ይውክል፣ እዚ R ከ ንምንታይ ይውክል ክንርኢ ኢና። ብድሕሪኡ ናብቲ ካልኩሌሽን ክንከይድ ኢና። ኦኬ፣ እዚ ኦምስ ሎው ዝብል ሽም ብድሕሪ ጆርጅ ሳይሞን ዝበሃል፣ ጆርጅ ሳይሞን ኦምስ ዝበሃል ናይ ጀርመን ፊዚሲስት ከምኡውን ማተማቲሽን ኣብ 16 መጋቢት 1789 ዝወፀ እዩ። እዚ ንሪኦ ዘለና ኣብ ስእሊ ብኡ ዝተማሃዘ ፎርሙላ እዩ ማለት እዩ። እዚ ኦምስ ሎው ዝብል እንታይ እዩ ዝገልፀልና? ኣብ መንጎ ቮልት፣ ካረንት፣ ሬዚስታንስ ዘሎ ርክብ ብዛዕባኡ እዩ ዝነግረና ማለት እዩ። እዚ ኣብ ፊዚክስ፣ ኣብ ኤሌክትሪካል ዘሎ፣ ኣብ ኤሌክትሪክሲቲ ብጣዕሚ ጠቃሚ ዝኾነ ማለት እዩ። ኦኬ፣ ንኺድ። ኣብዚ ሕጂ ቮልት ይኸውን I ዝረብሖ R ኣለና ማለት እዩ። እቲ ቮልት ንምንታይ ይውክለልና? እቲ ቮልት ሪፕረዘንት ይገብሮ ንቮልቴጅ ማለት እዩ፣ እታ V ዘላ ማለት እዩ። ኦኬ፣ እታ I ዘላ ኸዓ ንካረንት ማለት እዩ። ካረንት ሪፕረዘንት ትገብረና፣ ኤሌክትሪክ ካረንት ማለት እዩ። ኦኬ፣ እታ ሳልሰይቲ ዘላ እታ R ከዓ ንሬዚስተንስ ማለት እዩ። ሬዚስታንስ ሪፕረዘንት ትገብር፣ ንዑ እያ ትውክለልና። ኦኬ፣ ዩኒትስ ከዓ ኣለዎም እዚኦም። ናይ ቮልቴጅ ዩኒት መዐቀኒ ማለት እዩ። እቲ ሜጀርመንት ናቱ መዐቀኒ ቮልት ንብሎ ማለት እዩ፣ ናይ ቮልቴጅ። እዚ እንታይ ማለት እዩ? ከመይ ማለት እዩ? ንኣብነት ንማይ ብሊትሮ ንዕቅኖ፣ ንቮልቴጅ ከዓ ብቮልት ንዕቅኖ ማለት እዩ። ኦኬ፣ ንካረንት ከዓ ብኣምፔር ንዕቅኖ፣ ወይ ከዓ ኣምፕ ክንብሎ ንኽእል፣ ብኣምፔር ንዕቅኖ ማለት እዩ። ኦኬ፣ ንሬዚስታንስ ከዓ ብኦምስ ንዕቅኖ ማለት እዩ። ብኦምስ ጌርና ንዕቅኖ፣ ወይ ከዓ እታ ናይ ኦሜጋ ዘላ ምልክት ንሪኣ ዘለና፣ እታ ናይ ኦሜጋ ዘላ ምልክት እሳ ተጌርና ኦምስ ማለት እዩ። ኦኬ፣ ሕራይ፣ ንኣብነት ኣብዚ ኤግዛምፕል ኣለና። ኣብዚ ዘሎ ኤግዛምፕል እንታይ ዝብለና? ሕጂ ንኣብነት ኣብዚ V ኣለትና፣ እዛ ባትሪ፣ ከምኡውን ኤሌክትሮን ከዓ ይውሕዙ ኣለዉ። ኣብዚ እቲ ቮልቴጅ ንብሎ ማለት እዩ። እቲ ቮልቴጅ ንብሎ እዚ እቲ ፕሬሸር እዩ፣ ወይ ከዓ እቲ ፎርስ፣ እቲ ነቶም ኤሌክትሮን ክንቀሳቐሱ ዝገብሮም ቮልቴጅ እዩ ማለት እዩ። ንኣብነት ኣብዚ ኣብነት ንሪኦ ዘለና እዚ ቮልት ዝብል ዘሎ በዓል ብጫ ይደፍኦ ኣሎ ነቲ ካረንት ማለት እዩ፣ ነቲ ኣምፕ። ሕጂ ቮልቴጅ እንታይ እዩ? ቮልቴጅ ነቲ ካረንት ክንቀሳቐስ ዝገብሮ ማለት እዩ። ካረንት ከዓ እንታይ እዩ? እቶም ምንቅስቃስ ናይቶም ኤሌክትሮን ካረንት ተባሂሉ ይፅዋዕ ማለት እዩ። እዚኦም ንሪኦም ዘለና ኣብዚ ዘለዉ ይንቀሳቐሱ ኣለዉ፣ ካብ ኔጌቲቭ ናብ ፖዚቲቭ ይውሕዙ ኣለዉ ማለት እዩ። ሕጂ ንዕኦም ንክውሕዙ ከም ዝገብሮም ዘሎ እቲ ቮልት እዩ፣ ፑሽ ሂቦም፣ ፎርስ ገይሩ፣ ሓይሊ ገይሩ ይደፍኦም ኣሎ ማለት እዩ። ኦምስ እንተኢልና ወይ ከዓ እቲ R ከዓ እዚ ዘሎ ማለት እዩ። እሱ ከዓ ነቲ እንታይ ዝገብር? ነቲ ካረንት ሊሚት ይገብሮ፣ ንኸይንቀሳቐስ የብሎ። እንድሕር ብዙሕ ሬዚስተንስ ኣለካ፣ ሃይ ቁፅሪ ካረንት ብዙሕ ክስዕቡ፣ ከብሉ፣ ክፍሎው ክገብሩ ይክእሉን እዮም፣ ክውሕዙ ኣይክእሉን እዮም ማለት እዩ። ሕጂ ኣብ ሆልና ብሓፈሻ ቮልት ማለት ነቲ ኤሌክትሮን ንዕኦም ዘንቀሳቕሶም፣ ፑሽ ዝገብሮም ማለት፣ ንዕኦም ዘውሕዞም፣ እቲ ፎርስ ዘሎ፣ እቲ ፕሬሸር ማለት እዩ፣ እቲ ፀቕጢ ንዕኦም ዘብሎም ቮልት እዩ ንብሎ ኣለና። ኣምፕ ከዓ፣ እቲ ኣምፔር ከዓ ወይ ከዓ እቲ ካረንት ከዓ ምንቅስቃስ ወይ ከዓ ዋሕዚ ናይ ኤሌክትሮን እዩ። እቲ ኦምስ ከዓ እቲ ንዕኦም ሬዲስ ወይ ከዓ ካረንት ንኸይፍሎው ንኸይከውን ሬዚስት ዝገብር እዩ ማለት እዩ። ኦኬ፣ ካብቲ ዝረኣናዮ ሕጂ እንታይ እዩ ቮልቴጅ እንተኢልና፣ እንታይ እዩ፣ what is voltage ንብል ኣለና። እንታይ እዩ እንተኢልና፣ ቮልቴጅ እቲ እንታይ ይብለና? Voltage is a pressure from electrical circuit's power source that pushes charge electron current through a conducting loop. ኦኬ፣ እንታይ ይብለና ኣሎ? ከምዚ ሕጂ ኢለ ክገልፀልኩም ዝፀናሕኩ፣ ቮልቴጅ ማለት ኣብ ሓደ ኤሌክትሪካል ሰርኪት እቲ ፕሬሸር፣ እቲ ፀቕጢ፣ እቲ ንዕኦም ፑሽ ዝገብሮም፣ ክንቀሳቐሱ ዝገብሮም ነቶም ኤሌክትሮንስ ቻርጅ ዝተሰከሙ ማለት ካረንት እዮም። እቶም ኤሌክትሮንስ ንካረንት እዩ ብሓፂሩ ፑሽ ዝገብሮም ማለት፣ ከምኡ ይብለና ኣሎ ማለት። ቮልቴጅ እቲ ዝደፍእ ሓይሊ እዩ ንብል ኣለና። ኣብ ኮንዳክቲንግ ሉፕ ንብል ኣለና። ሉፕ እንታይ ማለት? ኤሌክትሮኒክስ፣ ኤሌክትሪክሲቲ ማለት ኣብ ሉፕ ይሰርሕ። ከምዚ ሉፕ ማለት እዚ ዝተዓፀወ ሓደ ነገር ከምዚ ሉፕ ማለት እዩ። ኦኬ፣ ኣብ ሓደ ኮንዳክቲንግ ሉፕ ዝኾነ ንዕኦም ንክንቀሳቐሱ ዝገብሮም ይብለና ኣሎ ማለት እዩ። ኦኬ፣ ሕጂ ከዓ what is electric current ንብል ኣለና። እንታይ እዩ electric current? An electric current is the flow of electric charge in a circuit. ኦኬ፣ ማለት ምንቅስቃስ ናይቶም ኤሌክትሮን እዩ ኢና ንብል ዘለና ብሓፂሩ። ኦኬ፣ ኣብዚ ከዓ what is the work of resistance ንበልና። ንሬዚስተንስ እንታይ ንጥቀመሉ ንብል ኣለና ማለት እዩ። ሕጂ እቲ ሬዚስተርስ ወይ ከዓ እቲ ሬዚስታንስ ንብሎ እንታይ እዩ ዝገብር? ነቲ ካረንት ሬዲስ ይገብሮ። ነቶም ካረንት ፍሎ ክገብሩ ከለዉ ሬዲስ ይገብሮም ማለት ንዕኦም የጉድሎ ማለት እዩ። ዝኾነ እዚ ሕጂ ንኣብነት ኣብነት ክበኩም ሬዚስታንስ ኣብ ምንታይ ንጥቀመሉ? ንኣብነት ሞባይል ቻርጀር ኣለና። ንምንታይ ሞባይል ቻርጀር ንገብር? ምክንያቱ እቲ እንዳ ሓይሊ ኤሌክትሪክ ንዓና ዝህበና ንገዛና ሃይ ዝኾነ ክሳብ 230 ቮልቴጅ ገለ መለ፣ ሕጂ ኣብ ኤውሮጳ ክሳብ 230 ገለ፣ ኣብ ባዕሊ ኤርትራ 220 ኩሉ ሓደ እዩ። 230 ቮልቴጅ ንበሎ ከምኡ እዩ ዝበና። ሞባይል ግን ክንዱ ቮልቴጅ ኣይትወስድና፣ ክንዱ ቮልት ኣይትወስድና ማለት እዩ። ሞባይል 4 ቮልት ሰለስተ ነጥቢ ገለ ገለ እያ ትወስድ። ሕጂ ስኻ ነዚ እቲ ሓይሊ ኤሌክትሪክ 3 ቮልት 4 ቮልት እዩ ዝህበካ። ንሱ ዝህበካ ሓደ ስታንዳርድ ዝኾነ 230 ኣሎ። ንስኻ ግን ቻርጀር ጌርካ እቲ ቻርጀር እንታይ እዩ ዝገብረና? ሬዚስተርስ ገለ ኣሎ ካልእ ዓይነት ኮምፖነንት ተሓዋዊሶም ነቲ ቮልት ካብ 230 ናብ 4 ቮልት ገለ ናብቲ ላፕቶፕና ድያ ዋላ እታ ሞባይልና ቻርጅ ክትገብረሉ ትኽእል ማለት እዩ። ናብኡ የጉድለልና ማለት እዩ። ሬዚስተር ከዓ ሓደ ካብቶም ከምኡ ዝገብሩ ኮምፖነንት እዩ ማለት እዩ። ነቲ ክስታይ የጉድለልካ ማለት እዩ። ኦኬ፣ ሓራይ ነዚ ይመስል ነይሩ። እዚ ኣኾሎ ሓፈሻ መግለፂ እዩ። ሕጂ ንኽድ ናብቲ ካልኩሌሽን። ኦኬ፣ ኣብዚ ሕጂ እንታይ ኣለና? ሓንቲ ሰርኪት ኣላትና ማለት እዩ። ኦኬ፣ እዚ ብዚ ንሪኦ ዘለና ባትሪ ማለት እዩ። ቮልቴጅ እቲ ባትሪ ቮልት ዘብል ማለት እቲ ሶርስ ናይቲ ቮልቴጅ፣ ሶርስ ኦፍ ኤን ፓወር እዩ ማለት እዩ። እዚ ሓደ ምንጪ ናይ ሓደ ሓይሊ እዩ ማለት እዩ። ኦኬ፣ ሕጂ እዚኣ ሕቶ እንታይ እያ ትብለና ዘላ? Find the voltage in the circuit ይብለና ኣሎ። ነቲ ቮልቴጅ ኣብ ሰርኪት ዘሎ ክንረኽቦ ኣለና ማለት እዩ። ሕጂ እንታይ ይብለና ኦምስ ሎው? እቲ ሩል ናቱ V equals to R ይብል ማለት እዩ። እዚ ማለት ኩሉ ሓደ እዩ። V equals to I ዝረብሖ R ይብለና ኣሎ ማለት እዩ። ኦኬ፣ ሕጂ እዚ V ኣይንፈልጦን ኢና፣ ን V ክንረኽቦ ደሊና ኣለና። I ተዋሂብና ኣሎ፣ 0.48 ኣምፕ ይብለና ኣሎ ኣብዚ ንህለ ማለት እዩ እዚ። ኦኬ፣ R ከዓ ተዋሂብና ኣሎ፣ ዝረብሖ 50። ኦኬ፣ እዚ ተዋሂብና ኣሎ። እንተርቢሕና እዚ ካልኩሌተር እንድሕር ተጠቂምና፣ ኦኬ፣ ክንደይ ክመፀልና? 24 ካልኩሌተር ጌርና ክንደይ ንኽእል ኢና? ሽዑ 24 V ንገብር፣ 24 ቮልት። ሕጂ እዚ ሶርስ ዘሎ ኣብዚ 24 እዩ። ኦኬ፣ ሕጂ እዚኣ ሲምፕል ዝኾነት ኤግዛምፕል ማለት እዩ። ኦኬ፣ ነቲ ቮልት ረኺብና ኣለና፣ 24 ቮልት ኣሎ ኣብዛ ሰርኪት ማለት እዩ። ኦኬ፣ ሕጂ ንኺድ ናብታ ካልኣይቲ ሕቶና። ኦኬ፣ ሕጂ ኣብዚኣ ሕቶ እዚኣ ኸዓ ንካረንት ክንረኽቦ ኣለና ማለት እዩ። እቲ ቮልት ኣለና፣ እቲ R ኣለና፣ እቲ ሬዚስታንስ ኣለና፣ ከምኡ ቮልት ኣለና ማለት እዩ። ኦኬ፣ ኣብዚ እቲ R 50 እዩ ንብሎ ኣለና። ኣብ ስእሊ ተሪእና ኣብዚ ሰርኪት ዘሎ እዚኣ 50 እያ፣ 50 ኦምስ ማለት እዩ። ኦኬ፣ እቲ V ኸዓ 24 ቮልት እዩ፣ 24 ቮልት እዩ። ኦኬ፣ እዚ ኸዓ ኦምስ እዩ። ካብኡ እቲ I ኣይንፈልጦን ኢና ማለት እዩ። I ኮሽን ማርክ ኣይተፈልጠን፣ ኣነውን እዩ። ካብኡ እታ ፎርሙላ ከምዚኣ እያ ትብለና፣ V is equals to IR እንድሕር ኮይኑ፣ ካብኡ እንድሕር ን I ደሊናዮ፣ እዚ ወይ ኣብ ከለና ብጠዋሊ ናብዚ ንሰዶ፣ ምክንያቱ እዚ ዝረብሖ ስለ ዘሎ፣ እዚ እንድሕር ናብ ሰዲድናዮ ዝተመቕሎ ይኸውን ወይ ከዓ ከምዚ ንገብር ማለት እዩ። እዚ እሞ ንምሶ። ኦኬ፣ ካብኡ እንታይ ንገብር? እዚ ኦቨር R ኦቨር R፣ ካብኡ እዚ ምስ R ክጣፋ እዩ። R ምስ R ተትጣፍዩ ብድሕሩ I እንታይ ይኸውን ኣሎ? I equals to V over R ማለት እዩ። ኦኬ፣ ሕጂ እዚ ኣብ ከለኹ ሲምፕል ሳብጀክት ኦፍ ፎርሙላ ገይረ። ብዛዕባ ሳብጀክት ኦፍ ፎርሙላ ክትመሃሩ ተኾንኩም ሓንቲ ቪድዮ ገይረ ኣለኹ። ተደሊኹም ኣብቲ ኣብ ዩቲዩብ ኣትዮም ኣብቲ ፕሌይሊስት ማትስ ዝብል እንድሕር ኣትኹም ኣብኡ ኣለኩም ናይ ማትስ ኩሉ ቪድዮታት ዝሰራሕክዎ ማለት እዩ። ኦኬ፣ ብድሕሩ ሕጂ ኦልሬዲ ኣለና፣ ኣይ በይኑ ጌርና ኣለና። ካብኡ ኣይ ቮልት 24 እዩ። እቲ ኣር ከዓ 50 እዩ ኢልናዮ ማለት እዩ። ኦኬ፣ ካብኡ ነዚአን እንድሕር ካልኩሌተር ኣምፂና፣ ካልኩሌተር እንድሕር ተጠቂምና 0.48 እዩ ዝህበና። 48 እቲ መዐቀኒ ከዓ ኣምፒ ኤ ንገብር ማለት እዩ። ኦኬ፣ እዚኣ ሕጂ ካረንት ረኺብና ኣብዛ ሰርኪት ማለት እዩ። ንኸይድ እዛ ሳልሰይቲ ሕቶና ከዓ እዚ እሞ ክንድምስሶ። ኦኬ፣ እዛ ሳልሰይቲ ሕቶና ዘላትና ከዓ ንኣር ክንረኽቦ ማለት እዩ። እቲ ቮልት ኣለና፣ ኢ ገይሮሞ ዘለዉ ኩሉ ሓደ EMF ማለት እዩ። ዋላ ሓደ ደሓን፣ ዋላ ሓደ ፀገም የብሉን። እቲ ቮልቴጅ 10 እዩ። እቲ ካረንት ከዓ እቲ ኣይ ኢልናዮ ዘለና፣ ኣይ ማለት ካረንት እዩ። እሱ ከዓ 2 ኣምፒ፣ እዚ ከዓ ቪ ማለት እዩ። እቲ ኣር ከዓ ኮሽን ማርክ። ኦኬ፣ እቲ ፒ ዘሎ ዋላ ሓደ ፀገም የብሉን፣ ፓወር ማለት እዩ። እሱ ደሓን ቅድም ነቲ ኣር እሞ ንርከቦ፣ ብድሕሪኡ ከረዳእኩም እዩ። ኦኬ፣ ካብኡ እንድሕር ንኣር ክንረኽቦ ኮይንና ከዓ ንኣር ሳብጀክት ኦፍ ፎርሙላ ክንገብሮ ኣለና ማለት እዩ። ሕጂ ንቮልቴጅ እንድሕር ክንረኽቦ ኮይንና IR እዩ። እንድሕር ንካረንት ክንረኽቦ ኮይንና ከዓ V ኦቨር R እዩ። ካብኡ ነቲኣ እንድሕር ሳብጀክት ኦፍ ፎርሙላ ቀይርና ልክዕ ንኣር ከዓ V ኦቨር I ማለት እዩ። ኦኬ፣ ቮልቴጅ ኦቨር I። ኦኬ፣ ሕጂ እንታይ ንገብር? ኦልሬዲ እዚ ንኣር ኢና ክንረክብ ደሊና። ኣብዚ ከዓ ፎርሙላ ኣለና። እዚኣ እንድሕር ተጠቂምና R ኢኳልስ ቱ ቮልቴጅ 10 እዩ፣ ካረንት ከዓ 2 እዩ። ኦኬ፣ ካብኡ እታ መልሲ 5 ክስታይ ትመፅእ ማለት 5 ኦምስ። ኦኬ፣ 5 ኦምስ መፅያ ማለት እዩ። ኦኬ፣ ሕጂ እታ ፒ ዘላ ከዓ ብዙሕ ዋላ ሕጂ ፒ ፓወር ማለት እዩ። ንፓወር ክንረኽቦ እንተኮይና ከዓ P is equals to IV እዩ ማለት IV ካረንት ዝረብሖ ቮልቴጅ እዩ ማለት። ሕጂ ካረንት ኣለና፣ ካረንት 2 እዩ፣ ቮልቴጅ ከዓ 10 እዩ። ካብኡ እንድሕር 2 P is equals to 2 ዝረብሖ 10 ተጌርና 20 ይህበና ማለት እዩ። Is equals to 20። ፓወር ከዓ ብዋት ኢና ንዕቅኖ፣ W ንገብረሉ። ኦኬ፣ እቲ ፓወር ከዓ ረኪብና ኣለና። ብዙሕ ብዛዕባ ፓወር ዳሕና መፃኢ ብዛዕባ ኤነርጂ ከምኡ ፓወር ገለ እንድሕር ትምህርትታት ካልእ ቪድዮ ክንሰርሓሉ ኢና። እዚ ግን ኣብ ኮለና ናይ ኦምስ ሎው ሕርፍፍ ዝበለ ጌርና ኣለና ኣብ ኮለና ማለት እዩ። ኣብ ዝመፅእ እንድሕር ነዚ ቪድዮ ከምዚ ዓይነት ቪድዮታት ትደልዩ ኮንኩም፣ ኣብ ዝመፅእ ብዛዕባ ሬዚስተርስ ክንዛረብ ኢና፣ ፓራለል ሲሪስ ሬዚስተርስ። ኦኬ፣ ናይ ሎማዓንቲ ዝነበረ መደብና ነዚ ይመስል። ዝኾነ ሕቶታት ወይ ከዓ ርእይቶታት ምስ ዝህልወኩም፣ ከምቲ ኩሉ ግዜ ኣብ ኮመንት ፅሑፉለይ፣ ኣብ ኮመንት ፀሓፉልና። ሓደሽቲ ነዛ ቻነል ተኾንኩም ከምዚ ዓይነት ትምህርትታት ብዛዕባ ማትስ ከምኡውን ብዛዕባ ቴክኖሎጂ ብዙሕ ዓይነት ትምህርትታት እንድሕር ኣብዚ ክትከስቡ ትኽእሉ ኢኹም። ኦኬ፣ ክሳብ ብካልእ መደብ ንራኸብ፣ ሰሰናዩ።